لما أبزا فيديو بار بزعبا راشنال نمبرن irrational نمبرن كنا معارينا نعزبينا انتي تفللي ناي راشنال irrational ويدما انتي مالتنا براشنال ويدما بإيراشنال بمجمرتا راشنال تاي مالتي نتعزب راشنال مالت زخونا نمبر برشا عينة تصحافة تصحاف زغيلي بمنصر رشا مالتي نابنت 3/4 fraction number rational number ويدما نيجاتيف شوعتا بريس شدشة إذا كلتيهم rational number يم مخناتو بناي رشو عينة تصحافة نصحفهم سلن قد ويدما كلا عينة صحفة integers بهاللو نيجاتيف 5 شدشة إذا whole number بينهم نيجاتيف 4 ويدما نيجاتيف شومانتا إذا rational number يم حتى وزنا بنت تعذب شومانتا rational number دي والاس irrational number كاب كلتي أبينا يكنبرو ويد بي تيجان ويد بي ديمان شومانتا إمبار كم rational number ينا نتصحفهم هناتو كم ratio number كتصحف سلة دقل نعملت 10 شدشة بريس خلطة إذا مالت كا شومانتا بمنصر فراكشنن بوهال نمبرن بتقلالها rational number نيجاتيف 5 كان نيجاتيف 5 غدان تاي نيجاتيف 5 لك كم كفتنا integers كتصحف غير نيجاتيف 10 بريس خلطة مالتي إذا خا rational number بمقطع كلهم تم integer number whole number rational number أب rational number تركبوا نعمل كلا عينة تصحافة خلا decimal number نعمل 0.25 إذا irrational له ولا irrational number بار 0.25 بمنصر fraction كنصحفان خيلنا إذا مالت كأني 25 أبريس 100 مالتي معناتنا إذا أنت بين خلطة سلة سجرة عند حرزية 25 100 مقيلنا خاني لك أحد أبريس 4 مالتي بمنصر fraction أنت دا decimal number هالينا إذا خا rational number معناته نا fraction number كنكيرون خيلنا كلا عينت كلا بنت نتبي 15 0.15 مالتي 0.15 لك كم زي 15 بريس مالتي زي كل جزء من rational number ينادلنا بخلا جواب كاني 3 بريس 10 مالتي حجم بارد بمقطال تدغاغمتي ديسيمال አለው ድህር ነጥብ ደሎ ማለቲ ከም ናብነት 0.666 ተደጋጋሚ ቁጥሪ ልክ ከም 0.6 አብሬሲ ባር ክንጽፍ ንኽእል ተደጋጋሚ ንምባል ማለቲ እዚ ራሽናል ዲ ዋላ ኢራሽናል እዚ 0.6 ብሬስ 9 ማለቲ በኋላ አገባብ 2 ብሬስ 3 ማለቲ ባር ተደጋጋምቲ ድህር ነጥብ ደሎ ቁጥሪ እዚም በዓለም ራሽናል ናምበር ናብነት 0.222 ደሎ እዚ ማለት ካኒ 2 ብሬስ 9 ወይ ድማ 0.17 ተደጋጋሚ እዚ ኢራሽናል ያ ዋላ ራሽናል ናምበር ኣብዚ በኻላ አገባብ ክንጽሕፎ ንኽእልና ኣብ ሬሾ 2 ናምበር ማለቲ 17 ብሬስ 9 ክንጽሕፎ ንኽእልና እዚ ማለት ካኒ ናብ 00 ናብ ረቢ ተደጋጋምቲ ዴሲማል ናምበር ይመጽእ እሱ ኻ ራሽናል ናምበር በመቀጠል ስኬርት ዘም ኣብ ራዲካል ዳአቱ ናብነት ስኬርት ናይ 9 ራሽናል ዲ ዋላ ኢራሽናል ቢዲ የማን ነምበር ዋላ ቢዲ ጸጋም ባር ስኬርት ናይ 9 3 ኻ ኢንቲጀር ስለድኾነ ኢንቲጀር ካኒ ራሽናል ናምበር የሚልና ኢንቲጀር ሆል ናምበር ኩሎም ራሽናል ባር ናይ 7 ራዲካል ከዳ ስኬርት ናይ 7 ከዳ ባር 7 ኣብ ስኬርት ሳምፕሊፊኬሽን ክንገብር አይንኸልኒና ወላውን ኣብ ካልኩሌተር ተጠቀምኩም መልሲ ነጥብታት ዘለዎ ደይ ውዳነ ጥያትና 2.645 7.5 1.3 ደይ ውዳነ ናምበር ከተበና 7 ኣብ ስኬርት እንዳረእቲና እንተዳ ዝኾነ ዴሲማል ናምበር ተደጋጋሚ ደይኮነ እንደገና ከዘይ ውዳ ኢንፊኒቲ እንድሕርዳ ኮይኑ እዚኦም ኢራሽናል ኢልና ንጽውዖም ቢዲየም አንደሎ ማለቲ ባር ሓደ መገዲ ንዖም ንምፍላጥ ኣብ ስኬርት ዝኣተወ ሳምፕሊፊኬሽን ክንገብሮ ደይ ንኽእል ናምበራት እንድሕራልዮም እዚኦም ኢራሽናል እዮም ንኣብነት ፒ ለና ሰርክል ናይ ኤሪያ ናይ ሳይክል ወይ ድማ ቮሊዩም ክንረክብ ከለና ፒ እንድሕርዳ ኣብ ካልኩሌተር
ጠዊዕኩማ 3.14 15 92 65 ካልእን ክትበኩም እያ ዘይውዳእ ናምበር ማለት እዩ እምበር ፓይ ከዓኒ ኢራሽናል ናምበር እዩ ከምኡውን ኢ ኣለና እዚኦም ብምሎም ኢራሽናል ናምበር ኢ ከዓኒ እንድሕር ኣብ ካልኩሌተር ሃሪምኩማ 2.7 18 28 18 2 ካልእን ክትበና እያ እምበር ብከምዚ መገዲ ኢና ከዓ ኢራሽናል ናምበር እንታይነቶምን ከመይ ጌርና ንፈላለዮምን ዘይውዳእ ናምበር ደሲማል ብድሕሪ ቁፅሪ ደሎ ማለት እዩ ደሲማል ናምበር ዘይውዳእ ደለዎም ማለት እዩ እዚኦም ከም ኢንቲጀር ክንፅሕፎም ኣይንኽእል ኢና ከም ፍራክሽን ዋላ እምበር ሕጂ ከመይ ጌርና ራሽናልን ኢራሽናል